ዋው፣ ናይ ለማዓንቲ ብጣዕሚ እዩ ዝፍለ ሊሊና ኣሌክስ። ለይተጸበይዎ ማለት እዩ። ዝኾነ ፕሮግራም እዩ ተገይሩሎም እኒኦ። ብጣዕሚ እዩ ደስ ዝብል ማለት እዩ። ሰላም ሰላም ናይ ሸዊት ዩትዩብ ተኸታተልቲ ዝኾንኩም፣ ከመይ ኣለኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ይመስገን። ንስኻትኩም ለ ኣብ ዘለኹምዎ ሰላምኩም ብዝሕ ትርፍ በለሊ እንዳበልኩ፣ ለማዓንቲ ብደስ ዝብለና ብሓድሽ ቪድዮ መፂአኩም ኣለኹ። ነዛ ቪድዮ ክትጅምሩ ከለኹም ላይክ ግበሩ ኢኹም። ሓደሽቲ ዝኾንኩም ባ ሳብስክራይብ እንዳገበርኩም ቤተሰብ ክኾነኩም ይደሊ ማለት እዩ። ለማዓንቲ ዝመፀኩሉ ርእሲ ብዛዕባ ሊሊና ኣሌክስ ከምቲ ኩሉ ግዜ እየ መፂአኩም ዘለኹ ማለት እዩ። ሊሊና ኣሌክስ ብጣዕሚ ልፈትዮም፣ ብጣዕሚ ለኽብሮም፣ ደስ ዝብሉ እዮም ማለት እዩ። እስኻትኩም ለ ከም ትፈትዎም ኣይጠራጠረን፣ ኩልኹም ትፈትዎም ኢኹም። እምበኣር ሊሊና ኣሌክስ ክልተ መዓልቲ ድዮም ሓደ መዓልቲ ገይሮም ኣለዉ ከም ዝጠፍኡ ማለት እዩ። ግን ዝኾነ ዝግጅት ኣብ ዝኾነ ፕሮግራም ከም ዝቐርቡ እዩ ዝናገር ዘሎ፣ ኣነ ሰሚዐ ማለት እዩ። ሊሊና ኣሌክስ ብጣዕሚ ደስ ዝብሉኻ እዮም። ማለት ዝሰርሕዎ ስራሓት እውን በተለይ ካብ ጭቕጭቕ ውፅእ ዝበለ ናይ ፍቑራት በቃ ዘዘናግዕ ነገር ክሰርሑ ከለዉ ብጣዕሚ፣ በተለይ ሊሊ ፕራንክ ክትሰርሕ ከላ ብጣዕሚ እንድያ ደስ ትብለካ። ብጣዕሚ እያ ዘይሰሓቕ ካሊእ ኣይትፈልጥ እይ። ብቐዳማይ ሪኢኹምዎ ኢኹም ንኣሌክስ ትሰርሖ ነበረት ማለት እዩ። ኣሌክስ ሞ ተናዲዱ እንዲ፣ ተናዲዱ እንዲ ድሕር ደጊም ቪድዮ ኣይሰርሕን እየ በቃ። ማለት ሓደ ግዜ ፀብሒ ስራሕ እንዳበለት ገፁ ተቃፅሎ፣ ሓደ ግዜ ከዓነይ ቡና ኣፍልሕ እንዳበለት፣ ቡና ኣፍልሕ። በጅኹም ሓሲብኩም ወዲኹም ኣነስ ቡና ኮፍ ኢለ ከፍልሕ እንዳበለ እንዲ ነይሩ። ነዛ ቡና ንኸየፍልሕ ማለት እዩ ሃዲሙ እዩ እኒኦ። እዛ ቡና ኣፍልሕ ንኸይበሃል ሃዲሙ እንዲ እኒኦ። ግን ሓንቲ መዓልቲ ኣይትቐርየሉን። ግድን እዩ ከፍልሕ ማለት እዩ። በቲ ከዓነይ ደስ ካብ ዝብለካ ማለት እዩ ዓይነሞይ ምስ ወዳ ምስ መንክም ኮይና ድማ ደስ ዝብል ቪድዮታት እንዳሰርሑ መዘናግዒ ማለት እዩ። ንሱ ፕራንክ ክገብር ኢሉ ሓሰቦ ማለት እዩ። ንሱ ንኣ ከጸልል፣ እቲኣ ክትብል ከደንግጽ ሓሲብዎ። ንሳ ድማ ብላዕሊ ኮይና ማለት እዩ። ማራ እየ ማለት፣ ማራ እየ ስሒቐ ማለት እዩ። ሃፍቶም ግን ብጣዕሚ ከየድነቁ ክሓልፈ ድማ ይረእይዎ። ንሳ ክትርበሽ፣ ንሳ ክትሓዝን ኣይደለየን ማለት ንሓናይ ከምዚ ዓይነት ፕራንክ ንስራሕ እያ ንመዘር ክብሎ ከሎ ኣነ ከምዚ ዓይነት ፕራንክ ክሰርሕ ይኽእል እዩ፣ ብጣዕሚ እዩ ከቢድ ኣይድያ ኖ ኖ ኢሉ ኣብይዎ ማለት እዩ። ሕልፍ ኢሉ ከዓ ድውል ኣቢሉ ከምዚ ዓይነት ፕራንክ ክገብረኪ ኢሉ። ይቅርታ ቤተሰብ ወይነ። ከምዚ ዓይነት ፕራንክ ክገብረኪ ኢልና ተጠንቀቂ ኢሉ ከም ዝደወለላ። ንሳ ድማ ኮስተር ኢላ ናበይ ዝበለቶ ግን ብርግጽ ማለት እዩ። ግድን ኣሜሪካ ከይድካ ኣይኮነ፣ ኣዲስ ኣበባ ከይድካ ኣይኮነ፣ መቐለ ከይድካ ኣይኮነ፣ ኣብ ኩሉ ሲ ስራሕ ስራሕ እዩ። ዝኾነ ነገር ለውጢ ወይ ከዓ ዕብየት ተደሊኻ ጠንኪርካ ጎቢዝካ ተሰሪሕካ ደኣ እምበር የትም ከይድካ ኮፍ ኢልካ ተምፅኦ ነገር ኣይኮነን። እና ኣብ ዓድኻ ኮይንኻ ድሕሪ ሰሪሕካ ሲ ክትልወጥ ትኽእል ኢኻ እያላቶ ማለት እዩ። ብርግጽ ያው ከምዚ ስደት ወፂኻ ሲ ኮፍ ኢልካ ተምፅኦ ነገራት እዩ ዝመስሎም ማለት እዩ። ዝመስል ንማንም ሰብ ማለት በተለይ ስደት ለይረኣየ ተኮይኑ ኮፍ ኢልካ ተምፅኦ ቅርሺ እምበር ሰሪሕካ ተምፅኦ ቅርሺ ኣይመስሎምን። ስደት ጥዑም እዩ ዝመስሎም ማለት እዩ። ስደት በተለይ ኣብዚ ሰዓት ግን ብጣዕሚ ብዙሕ ፈተናታት፣ ብዙሕ መሰናክላት፣ ብዙሕ ውጣ ውረድ እዩ ዘለዎ እዚ ሕዚ ማለት እዩ። እዚ ግን ኣይርዳእን ሕብረተሰብና ማለት፣ ብርግፅ ኣብቲ ዓዲ እውን ሰላም የለን። በቃ ብጣዕሚ እንድዩ ዘተሓሳስበካ። ግን ከዓነሲ ኣብ ደገ መፂኻ እውንሲ ካብኡ ዝገደደ እዩ። እቲ ሰላምስ ጠፊኡ እኒኦ፣ እቲ ሰላምስ ርሒቑ እኒኦ። ድሕር ደገ ወፂኻ ስራሕ ተዘይሰሪሕኻ እንታይ እዩ ትርጉሙ? እንታይ እዩ ፋይዳኡ? እንትርፊ ክትጭነቕ፣ እንትርፊ ክትሓዝን፣ እንትርፊ ክትሓስብ ምንም ተምፅኦ ነገርሲ የለን ማለት እዩ። እና ከምዚ እያ ኢላቶ ንሳ ድማ ማለት እዩ። ካብኡ ላብኡ እናሃለኹ ንእሽተይ ክናገር ዝደሊ ብዛዕባ ያሬድ ፀጋይ ማለት እዩ። ያሬድ ፀጋይ ያው ዝተናገሮ ንግግር ኩልና ርኢና፣ ብጣዕሚ እንድዩ ኣቆጢዕና፣ ብጣዕሚ እዩ ዝናደድ ማለት ከምዚ ዓይነት ብድዐ መውረዲኻ እምበር መኽበሪኻ ኣይኮነይ። ዝተናገሮሲ ኣነ እቲ ቃላት እሱ ክደግሞ ይኽእል እዩ ማለት ኣብ ባዕሉ ዘሎሲ ንኻሊእ ሰባት ሓሊፉ ክፃረፍ እሞ ከዓነይስ ብደቂ መዳም ክቕልድ እሳተን ምዃኑ እንጀራኡ ጠፊእዎ ረሲዕዎ። ስለምንታይ እዩ ግን ሰብሲ ካብ ዜሮ ተበጊሱ ኣብ ዳሕና ደረጃ ክበፅሕ ከሎሲ ስለምንታይ ዝሓለፈ ህይወት ዝርስዕ? ሕጂ ደሞ ሓሽ ካብ 50,000 በፂሐ እየ ኢሉ ፈጨጭ እናበለ 50,000 እሞ እየናይ ኮይኑ እዩ? ሕጂ ናብ 46,000፣ 46,000 ምናምን ኣብፂሐንኦ ይገርመካ። ዝሮ ዝሮ ቤተሰብ ማለት እዩ ሕማቅ ዝገብር ንባዕሉ እዩ፣ ፅቡቅ ዝገብር ንባዕሉ እዩ። ንባዕሉ ሓሰረ በቃ ማለት ሕብረትና፣ እቲ ሕብረት ግን ብጣዕሚ እንድዩ ዝገርም ማለት ብክብርካ ዝመፀካ ብጣዕሚ እዩ ዘናደካ። ንሕና ኣብ ስዑዲ ዓረብ ዘለናስ ክንደየናይ ንደቂ ሰባት ሞራል፣ ክንደየናይ ንደቂ ሰባት ዕብየት ከም እንደሊ ባዕልና ኢና ንፈልጦ። ግን ብዝረብሑን ዘይረብሑን ክጫመለቁና። ትማሊ እኮ ያሬድ ንፈልጦና ከመይ ዓይነት ሰብ ነይሩ። ንስኻትክን ክንደይ ዓመት ኣብ ቲክቶክ ዓቐቕ ኢልክን፣ ክንደይ ዓመት ኣብ ዩቱብ ኢልክን ዓቐቕ ኢልክን ምንም ሳብስክራይብ የብልክን፣ ምንም ፈሎው የብልክን። ኣነ ግን ትማሊ ብድሕረኽን መፂአ እየ 50,000 በፂሐ። ኧረ በይዛኻ። እሰንስ ሰላም ፍልጥቲ ስለ ዝነበረት ብሰንኪ ሰላም ኢኻ ተፈሊጥካ እምበይ ትማሊ መፂኻ ኣይኮንካይ። ኣየናይ እሞ ደስ ዝብል ስራሕ ሰሪሕኻ ኮይንካ ኢኻ ፈሚስካ። ዝሮ ዝሮ ብጣዕሚ ድዩ ዘናድድ፣ ብጣዕሚ እዩ ዘሕርቕ። እና ቤተሰብ ደጊም ይኣኽሎ በቃ ማለት ንባዕሉ ይበል። ብርግፅ ዝናገሮ ዘሎ ይቅርታ ኢሉ ሓቲቱ እውን ሲ ዝተዛረቦ ሲ ካብቲ መጀመርያ ዝተዛረቦስ ካልኣይ ዝተዛረቦ እዩ ዝገድድ። ዋላ ጓል ማርያም ትኾንስ ነዲ ዝተፃረፈትለይ ሲ ኣይገድፋን ኣይገድፋን። ኩልና ደቂ ማርያም ኣይኮናይ ዲና? ከምቶ ኣደኡ ኣደኛ ንሕና እውን ኣዴታት ኢና። ረሲዕዎ ኣዴታት ምዃንና ብጣዕሚ እዩ ዝገርመካ። ሰብ ኮይኑ ዝሮ ዝሮ ክምካሕ የብሉይ። እቲ ዝምካሕ ብእግዚኣብሔር ይምካሕ እዩ ዝብል ቤተሰብ ማለት እዩ። እግዚኣብሔር ሲ እቲ ሓፍ ሓፍ ዝበለ የወርዶ፣ እቲ ትሕት ትሕት ዝበለ ከዓ ልዕል ከም ዘብሎ ረሲዑ ይመስለኒ ማለት እዩ። ንኩሉ ግዜን ሰዓትን ኣለዎ። ኣነ ላዕሊ እየ ዘለኹ ኢልካ ሓፍ ሓፍ ዘይምባል ሓንቲ መዓልቲ ክትወድቕ ትኽእል ኢኻ እና ሰብ ኮይኑ ብእግዚኣብሔር ደኣ እምበር ብዘለዎ ነገር ክምካሕ የብሉን ማለት እዩ። እና ዓብዪ ትምህርቲ ክኾነ ኢለ ተስፋ ይገብር። እቲ ዝግበር ዘለና ይኣኽሎ ቤተሰብ ማለት እዩ። ዩቱብ ማለት ብጣዕሚ ንኣቶም ቀሊል ክኾን ይኽእል እዩ። ግን ብጣዕሚ መስዋእቲ ከም ዝሓትት፣ ብጣዕሚ መስዋእቲ ከም ዘኽፍል እየ ዝፈልጥ ዩቱብ እና ይኣኽሎ ብሩኻት ሓተይ ክብለክን ይደሊ ማለት እዩ። ብርግፅ ደጊሙ ይቅርታ ክሓትት ኣለዎ። እቲ ዝገብሮ ዘሎ እቲ ዝዛረቦ ዘሎ ማለት እዩ ኣስተኻኺሉ ተደልዩ ነታ ዝፀረፈትሉ ነታ ኣዲኡ ዝፀረፈትሉ ንኣ ክፀርፋ ኣለዎ እምበር ብሰንኪ ንቁፅ ላ ብሰንኪ ርሑስ ንዲ ንቁፅ ንኸምኡ እዩ ዝነበረ እቲ ምስላ እቱም ደቂ ጠፊእኒ። ብሰንኪ ንቁፅ ንዲ ርሑስ ድዩ? ከምኡ ይመስለኒ እንተዘይተጋግየ። ጠፊእኒ ማለት ብሰንኪ ሓንቲ ንኹልና ክንልከም የብልናን። እንታ ዝተፀረፈት እንታ ዝፀረፈት ክትፅረፍ ኣለዋ እምበር ብሰንኪ ሓንቲ ኩላ ጓል ሄዋን ክትፅረፍ የብላን እየ ዝብል ኣነ ማለት እዩ። እዚ ኣዳቂቑ ክሪኦ ነይርዎ። መጀመርያ ዶ ናይ ኣሕዋቱ ዕረቕ እውን እኮ ደስተኛ ይኾነ። እዚ ናይ ሰይጣን ስራሕ እምበር ናይ ሰብ ኣይኮነና። መጀመርያ ንሓቱ ፅቡቕ ምተመንየ ነይሩ። ንኣና ከከብረና ማለት እዩ። እና ቤተሰብዬ ሊሊና ኣሌክስ ከዓኒ ከምቲ ዝረኣኹዎም ኣብ ዓባይ ዩቲብ ክቐርቡ እዮም እዩ ዝበሃል ዘሎ ማለት እዩ። ብጣዕሚ ደስ ኢልኒ። ደስ ክብለኩም ድማ ተስፋ ይገብር። ክስካብ ዝቐርቡልና ድማ ብሃንቀውታ ክንፅበየና ማለት እዩ። ናይ ሎማዓንቲ ቪድዮ ሒዘያ ዝመፅኹ ነዚኣ ትመስል ነይራ። ላይክ፣ ሼር፣ ሰብስክራይብ ምግባር ግን ኣይትሕመቑ። ኣበረታትዑና። ንሰብ ምብርታዕሲ ኖርማል እዩ። ኣብ ደገ ዘለና ዳመዳም ኮይና ንሰርሕ ስኒ ንምንታይ ኢለ ተበራትዕትና ግዴታ እዩ። ኩሉ ግዜ ክናገር ነና ኣነሲ ግዴታ ጥዑይ ክዳን ተኸዲነ ብቪድዮ ክመፅእ እኒአኒ። እሞ ለይምቸኒ እንዶ ኮይኑ። መቸም ኣብ ደገ ዘለኽን ከመይ ዓይነት ከመይ ኢልካ ትሰርሕ ኣይጠፍአክን እና ላይክ፣ ሰብስክራይብ ምግባር ኣይትሕመቓ። ሰሰናዩ ንዓኹም። ባይ ባይ።